በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብን ወልድን መንፈስ ቅዱስን ሓደ አምላክ። ስንክሳር ወርሃ ሓምለ II በዚህ መዓልቲ ዓመታዊ ዕረፍቱ ናይ ቅዱስ ታዲዮስ እዩ። ቅዱስ ታዲዮስ ሐዋርያ ቅዱሳን ሐዋርያት አቦታትና ጌታና ኢየሱስ ክርስቶስን ብዝተኸተልዎ ሰዓት ዕድሜኦም በሰለስተ ደረጃ ዝተከፈለ ከም ዝነበረ ናይ ቤተ ክርስቲያን ትውፊት የርእየና። ከም ዮሐንስ ወንጌላዊ ዝበሉ ብ20 ውሽጢ ቅዱስ ታዲዮስን ዝመሰሉ ደግሞ ብ30 እና ብ40 ውሽጢ ዝነበሩ እንትኸውን ከም ቅዱስ ጴጥሮስ ደግሞ ብ50ታት ውሽጢ ዝርከቡ ነበሩ። ደቀ መዛሙርቱ ካብ ንእስነቶም ጎልማስነት ካብ አረጋውያንም ዝተዋቀሩ ነበሩ ማለት እዩ። ቅዱስ ታዲዮስ ቅድመ ስሙ ልብድዮስ ይበሃል ዝነበረ እንትኸውን ብሓደ መጽሓፍቲ ውስጥ በተለይ ብምስራቅ ኦርቶዶክሳት ስምዖንና ይሁዳ እንዳተባሃለም ይጽዋዕ። ቅዱሱ ጎይታ ተኸቲሉ ካብ 12 ሓደ ኮይኑ ብፈጣሪኡ ተመሪጹ 3 ዓመት ካብ 3 ወርሒ ካብ እግሪ ጎይታ ተማሂሩ ብእርገቱ ተባሪኩ ብበዓለ 51 ልሳናትን ተቀቢሉ ሐዋርያት ዕጣ እንተውልኡ ናይ ባዕሉ አህጉረ ስብከት ተካፊሉ ዓለምን ዘረ። ቅዱስ ታዲዮስ ሓደ መዓልቲ ካብ ሊቀ ሐዋርያት ቅዱስ ጴጥሮስ ብምዃን ናብ ሓደ ሃገር ኣተው። ታዲያ ንመዓልቲ ብዘይ ምግቢ ወንጌልን እንትሰብኩ ጸኒሖም ነበረና ሕያወት ሐዋርያት ጠመዮም። ናብ ከተማ እንተኣቱ ሓደ ሽማግሌ ክሓርስ ሪኦምዎ ሰላምታን ሃብዎ። በጃኻ ጠሚና ኣብላዕና በልዎ። እሱ ምንም ወገኑ ካብ ኣሕዛብ እንትኸውን ኣሕዚኖምዎ ኣብዑሩን ከይፈትሐ እንዳጎየየ ኸደ። በቲ ጊዜ ቅዱስ ታዲዮስ ሊቀ ሐዋርያትን እርሱ እስካዕ ዝመጽእ ንምንታይ ኣይንሓርስን ኢሎም ክልቲኦም ተሲኦም ታዲዮስ ሞፈር ጴጥሮስ ደግሞ ስንዴ ሓዘ። ቅዱሳኑ እንዳዘርኡ ዝሓርስዎስ እቲ ሰብኣይ ምግቢ ሒዙ እስክመጽእ ኣፍርዩ ሸዊት ኮይኑ ጸንሖ። ሓረስታይ ዝተገበረ ተኣምራት ምስ ረኣየ ጊዜ ደንገጸ፣ ከምልኮሙም ደለየ። እሳቶም ግን ንሕና ናይ ልዑል ባሮት ኢና ኢሎም ብክርስቶስ ምእማን ኣምሃርዎ። ክኸተለኩም እንትብሎም የለም ካብ ሸዊት ፍስካ ናብ ከተማ እተና ድራር ኣዘጋጀይልና እና ክንመጽእ ኢና በልዎ። እሱ ናብ ቤቱ እንትምለስ ኣሕዛብ ነገሩን ተረድኡ። ተሰብሲቦም እዚ ናይ ክርስቶስ ደቀ መዛሙርት ሓውን ሰይፍም ኣይግድቦም ኢሎም ናብ ከተማ ንኸይኣቱ ካብ ኣፍ ደገ ጥራሕ ነፍሳ ዝኾነት ዜማዊት ኣቆሙ። ቅዱስ ታዲዮስ ገና ካብ ርሕቐት ስለ ዝረኣያ ቀንዕ ኢሉ ቅዱስ ሚካኤልን ረድአኒ በለ። ሊቀ መላእክትም ድንገት ወሪዱ ዜማዋን ሴት ብፀጉራ ብኣየር ሰቐላ። በታ ከተማ ዘለዎ ኣሕዛብም እዚ ኩሉ ተኣምራት ሪኦም ኩሎም ብጎይታ ኣሚኖም ተጠመቁ፣ ንሐዋርያትም ሰገዱ። ሓደ መዓልቲ ግን ሓደ ጎረምሳ በዓል ጸጋ ቅዱስ ታዲዮስ ሃብቲ ንብረቱን መጽውቱ እንትብል ሰሚዕዎ ዘሎ ናይ ሐዋርያ ጎረሮ አንቂዑ ካብ ሞት ኣድሪስዎ ነበረ። በቲ ጊዜ ጎይታይ ለካ ሃብታም ካብ ዝጸድቅ ግመሉ መርፍእ ቀረራን ምሕላፍ ይቐልል ዝበልካ ለዚ እዩ በለ። በዓል ጸጋም ከመይ ይኸውን ኢሉ መርፍእ ኣስሪሑ ግመሉን ምስ በዓል ዋንኡ ቢሰው ኩሉ ዕድሚ 3 ጊዜ
حلفو يا مالت قويتا خمز بلو بسبب يكعلن بإግዚአብሔር ግን كل يكعل ماركوس عرف 10 فقد 23 በዚህ ምክንያትም ተተخفو بعل ጸጋ ናብ ልቡ ተመሊሱ ካብ ቅዱስ ሳዱስ እግሪ ስር ወደቀ ሐዋርያውም በሎ ሀብትኻ ለነዳያን ሀብ እዚ በትሪ እንካና እንዳዞርካ ወንጌለ መንግስትን ሰበት بعل ጸጋም ዝተባለ ሁሉ ፈጽሙ በክብረ ዓረፈ ቅዱሳኑ ሳዱስና ጴጥሮስ ግን በሀገሪቱ አብያተ ክርስቲያንን ሃኒጾም ካህናትን ሸሞም እታ በአየር ተሰቀለት ዘይማም ዝተባረከት መበለት ጌሮም በኻልኦት አህጉራት ወንጌል ለምድራት ወጡ ቅዱስ ሳዱስም እስከ እርጅናኡ ድረስ ወንጌል ከተግእ ነበረ ጎይታም በጊዜው በአካል እንዳተገለጸ አጽንዖም ከብዙ ድካምና መከራ ዘመናት በኋላ በዚህ መዓልት ዓረፈ ጎይታና ኢየሱስ ክርስቶስ ከቅዱሳን ሐዋርያ በረከት ይፈለና አሜን ሓምለ II በዚህ መዓልት ተከበሩ ቅዱሳን በዓላት ቅዱስ ሳዱስ ሐዋርያ ካብ 12 ሐዋርያት ወርሓዊ በዓል ቅዱስ ዮሐንስ መጥምቀ መለኮት ቅዱስ ኢዮብ ጻድቅ ተአጋሲ ቅዱስ አቤል ጻድቅ ቅዱስ አባ ጳውሊ ገዳማዊ አብይ ቅዱስ ሳዊሮስ ዘአንጾኪያ አባ ሕርያቆስ ዘሀገረ ቢህንሳ ጌታ ኢየሱስ ዘወር ብሎ አይቶ ደቀ መዛሙርቱን ገንዘብ ላላቸው ወደ እግዚአብሔር መንግስት መግባት እንዴት ጭንቅ ይሆናል አላቸው ደቀ መዛሙርቱም እነዚህን ቃሎች አደነቁ ጌታ ኢየሱስም ደግሞ መልሶ ልጆች ወይ በገንዘብ ለሚታመኑ ወደ እግዚአብሔር መንግስት መግባት እንዴት ጭንቅ ነው ባለጠጋ ወደ እግዚአብሔር መንግስት ከሚገባ ግመል በመርፌ ቀዳዳ ቢያልፍ ይቀላል አላቸው ማርቆስ ምዕራፍ 10 ፈቅድ 23 እስከ 28 አሜን ስለቃሉ ናይ ቃሉ በዓል ቤት አምላክና ለእግዚአብሔር እስከበረስተ መስገና ይሁን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን